سلام تخاتلتي أدو channel بحتكم مسارات أمازون أفليت ماركتينج كم نخفت إذا فيديو حيزلكم قريب له بتوسخون أبذا فيديو وشتي مالتيو أمازون أفليت ماركتينج تين نمبر كم نركب كم نخلن كاب تاكسي نزع كنقبرلو نخل ميلاب كم زخنة تا فيديو بدن بختاريكم إياه سلازي دم تعذبتي تخاتلوا يكم سناي مكتال كون لكم دما قديمة منا أو جوجل بمتاو جوجل كروم مخفات مالتي أمازون أسوشيت بروجرام إلكم تصحفوا زي ويب سايت زي مسألكم مالتي زي مسألكم ساين أب زبل له أبزي بعلو ديسكرايب يقوري حد تاي كم تسرحوا كم دي إير مهم تقوروا يكعف ديهم تركم ساين أب إنها نخيرمو أبزي زرينا زلهم كم حزي تنيرنا ياو إيميلنا باسوردنا اتماديو انت زي خوين جن كنا تيزق بنا create your Amazon account زل تحت اللو مالتي سلازي بزي مسارات غيرنا إنا نخير مالتي أقطع تشك يزق ورزلق أنا ونحزي سلازي نغراني سلازي يا نحز نحدش خونا جن create Amazon account له سلازي سنكون تصحفوا ياو إيميل زاد ليكم إيميل كأتا تصحفوا مالتي إيميل كأوزياو simple process يو password بتأتيو كاشد شلع الكاركتر كوني ويزل كأماليسكم كأت password تصحفوا مالتيو ياو بستخال متن password ያው shift ተጠቅምኩም ተጠቀሙ ካፒታል ሌተር ስሞል ሌተር ቁጥር ተዘለዎ ካራክተር ዘለዎ ኮንለዎ create Amazon account ኢነን ኸይድ ኩራት ተኻትልቲ ኣዶ ቻነል create your Amazon account ንብሎ ማለት እዚ እናረጋግጽና መጽሐፍና ትክክለኛ ምዃኑ ሰረጋግጽና ያው create ኢነን ኸይድ ያው ድጋሚ አለካ ይዘለን ነው በዚህ ስለት መዝጊያ ስለነወርኩ ይሄን ብዙሕ ዘጸግም ነገር ስለዚውሉ ናዓይ ናአኹም ይመጸልኩም ይያ ተደጋጋሚ ስለዝኾነ ኢና ያኹም ዝሉን ዘሎ በኢሜል ስለዘለኒ እሞ ያው ንሱ እዩ አድሬስ ገብረልይ ዘሎ አኹም ግን ነፃ ይዝመጽ ስለዚ كبران تخاتلت يدو channel استحزي دما إذا channel subscribe like share توسخون هانا تايريتكم صحفوا لايك استغفل زلون أقصال دما عند عينة فيديو خات حستو انت سرح لكم تمرتو كنت تستحفوا لاي أنا نعكم زمتنن سرحكم تربح لتحستان كقرب لكم إيه إذا فيديو يكع channel subscribe مقاركم نعي متابعن بزحات فيديو تات أرحد سير معلتات كلك رح يجزنيمو كساب حزي subscribe زي قبركم حزي subscribe قبرو هو ماليسي ساين اني لي انا نتمصلي زن ادريس زلوا ابزي زلوا ادريس كلن تملؤون هم مالتي يتي سلازلني ناي تن ادريس زي انو حد اب بوست اوفيسول 40 صفو كوصلكم تاتي مالتكم د باي ليست دزل تاوتغور مالتي كابزي بمصال ابزي بدن بختتي وقت زوز غبكم انترفيو ويب سايت الويب سايت نزلكم ويب سايت كنت تاتي ويب سايت نزيلكم ግን يوتيوب تخفتوا ማለት يوتيوبكم نامنت او يوتيوب حزنات يوتيوب زي ስለዚህ ናይ يوتيوب ادريس يزوسد ዘሎ ታይ ادريس youtube.com/atila atado ይዝል አዶ ክልተነጥ ሓደ ይዝል ክልተነጥ ይዝል ናተይ ግን ናሃትኩም ካ ዝተፈለይኮን ስለዝኾን በዚ አድ ትልዋ ማለት እዩ أديلكم تغدو نكاو كالي أيدلكم نيكست تلو تحت 10 سلسة زخون عدميو استانا قدن ويكا كندي عدم خايزو دلو أيكونن تلو نو تلو مالتي أوزي مسكت قصالي كاون تايو تلو ستور ايدو نتاي خون ستور ايدي نايتي أمازون أوزي تصحفو انتنلو ስለዚህ ቻት ጂፒቲ ተጠቀሙ ጽቡቅ ይዝሐሽ ዝኸውን ቻት ጂፒቲ ተጠቅምኩም ስፒን ፑት ተያያዚያ ስፒን ፑት ማለት ስፒን ፑት አትይኹም ከም ሓድሽ ተጽሕፍዎ ማለት እዩ
ፕላጂያሪዝም ከይኾነልኩም ማለት እዩ ጽሑፉ ብደንቢ ዝሓሸ ክኸውን ስለ ዝግብኦ ማለት እዩ ስለዚ እንዲቸክ ገይርኩም ትኸዱ ኣመሊእኹም ትኸዱ ማለት እዩ እዚ ምስ መላእኹም ያው ንመንሽሜ ቸክ ዝገብሩ ዘለኹ ምናልባት ስለዘይ ይኸውን ማለት እዩ ኣብዚ እንታይ ጽሒፈ ኣነ ትዘለኒ ዌብሳይት ዩቲዩብ ቻነል ካልኣይ እንታይ ክገብር ከም ዝግበአኒ ጎል ናተይ ከዓ እንታይ እዩ ዝብል እዩ ሕድሕድ መሊእ ዘለኹ ማለት እዩ ምክንያቱ am the owner of ዝብል ኣሎ ያው ኤዲት ነገር ከም ትሰርሕዎ am the owner of ኣዶ ዩቲዩብ ቻነል ዝብል ንሱ ትመልእዎ ማለት እዩ ናይ ባዕልኩም ቻነልኩም ትመልኡ በዚህ መሰረት ትምዝገቡ ማለት እዩ ካብኡ ትንሽኩም እንታይ እዩ ቴክኖሎጂ ንገጅ ዝብል ናተይ ኣብ ቴክኖሎጂ ነጥፍዬ ካብ ቴክኖሎጂ ከዓ ሪቪው ከብዬ ናይ amazon.com ይጥቀም ፕሮዳክት ምክንያቱ ድሌይ ዘለዎም ስለ ዝኾኑ እዚ እዩ ግራመር የቸክ ዝገብር ዘለኹ ግራመር ምናልባት እዚ ኣድላይ ኣይኮነን ንዓኹም ቸክ እንትኾኑ ግራመር ዳውንሎድ ጌርኩም ያው ግራመር ቸክ ይገብረልኩም ማለት ሕድሕድ ጽሓፍኩም ብግራመር ትክክለኛ ድዩ ዝብል ይቕየረልኩም ማለት እዩ እትነ ስሕተት ኤረር ከይህሊ እዚ ቸክ ዝገብር ዘሎ ሶ ብዝኾነ መልክዑ ካብዚ ቀፂልና ኮንቴንት ኦር ንች ዌብሳይት ይኩም ትመርጹ ማለት እዩ እዚ ምስ መላኹም ኮንቴንት ንች ዌብሳይት እዚ ግን ንምንታይ ዝምዛለሎ tell us about the content you create ዝብል ሓደ ቀልጢፉ ኣማዞን አፕሩቭ ንገብረልኩም ይምበር ሕፅር ዝበለ ክጽሓፍ ከሊ ግን ቀልጢፉ ወዲያውኑ አፕሩቭ ንገብረልኩም ውሽጢ 24 ወዲያውኑ ከአፕሩቭ ገይሩ ክሕልፈኩም አፍሊት ፕሮግራም ንክትምዝገቡ እዩ እዚ ከምዚ ዓይነት ዘሊ ዘሎ ስለዚ ብደንቢ ራእይዎ እዚ ሶ ሰሊዝል ኦንላይን ሰርች የረኺበይ ዝብል ካብኡ እዚኣ ዘላ ካፕቻ ትመሉ ካፕቻ መሰረት ምስገርኩም next ትልዎ ማለት you agree to the terms and conditions I agree ትልዎ I agree ትልዎ ቲ types character captcha ምናልባት ተጻሒትኩም ይልሰኩም ክኸሊ ስለዚ ከይተሳሓቱ ደንቢ እዚ ኣስተውዕል ኣቢልካ ምኻዲ ዘድሊ ማለት እዩ ሶ ኮንክሪት ይብለን ዘሎ ያው ተጻሕፍክዎ አይዲ ይብንሎ ተመዝጊበሎ ፕሮፋይል ሶ እዚ ኢንተርቪው ፔመንት ታክሴሽን ምክንያቱ ካብ ውጭ ወፃ ካብ ዩናይትድ USA ዩናይትድ ወፃና ካብ ኣብ USA ዘሎ USA እንተኸፊትና ታክስ ንኸፊልና ስለዚ ካብ USA ወፃኢና ኢልና ምናልባት ተቀድም ሕዝብ ተመዝግብና ይነበርና ሳይን ኢን ትልዎ እዚ መሰልኩም ማለት እዩ ታክስ ፔመንትኩም ተስተኻኽሉ ማለት እዩ ኣብዚ ስልክኩም ተእትዩ ኢትዮጵያ ወይካ ዘለኹም ዓዲ ብቻ ኤርትራም ክትኩም ትኽእሉኹም ስለዚ እዚ ክትኣቱ ማለት ስልኪ ኮድ ናይ ምሽም ጌርኩም ምሰተኹም ናብ ስልክኩም ይላኽልኩም ማለት እዚ ናብ ስልክኩም ዝላኽልኩም ኣሎ ስለዚ ናብ ስልክኩም ዝላኽልኩም ስቴፕ ቬሪፊኬሽን ቼክ ተብሉ ምክንያቱ ካልኣይ ኤኒ ዲፌክት ወይ ፓስዋርድ ዲቴክት መጸልኩም ናኹም ባንታ ይመስል ሶ ንሱ እዩ ዘርእየኩም ዘሎሞ ኢንተር ዋን ታይም ፓስወርድ ይሄና እዩ ሶ ታዋን ታይም ናታው ንገብር ያው your payment method የርእየና ኣሎ ማለት እዚ ስለዚ ቢያንስ ተመዝጊብና ኣለና ሕዚ አካውንት ከፍተና ኣለና ኦኬ ባንክ አካውንትና ፕላስ ክንገብር ንኽእል ነፍቲ ኣዘላብዛ የማና ይገዘሎ ባንክ አካውንትና ከኒ ማለት ተኸሪእኩም ንሱ ሕዚ ብጣዕሚ ክሰእንሖን ስለ ዝኾነ ቪድዮ ብጣዕሚ ንሕፀርኩ እየ ሕፂረ እየ ዝውን ስለዚ ተመዝጊብና ኣለና ኣብዚ ሳብሚት ታክስ ኢንፎርሜሽን ሳብሚት ንገብር ሶ መይና ኣለና ኣብ ታሕቲ ዩናይትድ ስቴትስ ካረንት ታክስ ስታተስ ዝብልሎ ስለዚ ኣይ መላእናን ካሊ ኦልሬዲ መሊእና ስለ ዝኾና ኢንኮምፕሊት ይበለና ሶ መሊእና ኢና እዚ ኩሎ ኢንኮምፕሊት ዝብለና ዘሎ እዚ ኣይተመልአን እዩ ሶ እዚኣ ኺና ክንመልእ ዝግበአና እዚኣ ካብዚኣ ክሊክ ንገብር ማለት ዩናይትድ ስቴትስ ካረንት ታክስ ስታተስ ምክንያቱ ታክሲ እንድሕር ዘይመላእናዮ ብናይ ኣሜሪካ
ገይሩ ይቆርጠልና ማለት እዩ ሶ ቆረፀና ሃይንደልን እሺ ተኸታተልቲ አዶ ቻናል ምናልባት ኣብዚ ክነስዕለ ዝግበና አማዞን ንምንታይ እዩ ተደልዩ ዝብል ሓደ ብጣዕሚ ቤስት ዝኾኑ ኣቑሑት ዘለዎ ወይ ከዓ ፕሮዳክት ዘለዎ ዌብሳይት እዩ ስለዚ እዚ ዌብሳይት እዚ ኣብ ዝተፈላለዩ ዌብሳይታትና ኸድና ፕሮዳክቱ ተፋሊጥናሉ ክሽየጠልና ዝኽእል ዝለዓለ እንትንይዎ ማለት እዩ ትራፊክ ኣለዎ ማለት ስለዚ በዚህ መሰረት ተመራጣ ይኸውን አማዞን ማለት እዩ ኣብዚ what is your tax classification ዝብል ኢንዲቪጁዋል ክንትመሉ ሶ ካላ ዩናይትድ ስቴትስ ነዋሪ ድሃ ወይ ደግሞ ፐርማነንት ሬዚደንስ ዝብል ግሪን ካርድ ለካድ የብለይ ኖ ዝብል እንመልእ ካኡ are you acting as immediate agent ኖ አይኮናን ታክስ አይደንቲቲ ኢንፎርሜሽን እዩ ፉል ኔም ኣብዚ ስምና ንጽፍ ምክንያቱ ስም ትክክለኛ ኢና ሀነቲ ዝግበአና ብባንክና ስም ዘሎ ማለት እዩ ካንትሪ ኦፍ ሲቲዝንሽን እختملዎ ካንትሪ ስም ናይ ሲቲዝን ዘለኩም ዓዲ ማለት እዩ ያ ገጣማ አነ ኢትዮጵያ ኤለዝመንድ ዘለኩም ስለዚ ካው ፐርማነንት አድሬስ ኢትዮጵያ ቅድም ዝመላና እዩ ስለዚ ፖስታል ኮድ 00 እንተልኩሞ ምንም ጸገም የውልን ምክንያቱ ፖስታል ኮድ እስካዕ ዘይፈልጥናዮ ተፈልጥናይ ጽቡቅ እንተ ዘይፈልጥናይ ግን ምምላእ ታክስ ፔየር አይደንቲፊኬሽን ነምበር ወይ ከዓ ቲን ዝብል ኣሎ ስለዚ ነን ዩኤስ እና ዩኤስ ይዝልን እንና ነን ዩኤስ ኢና ነይቱ ሃብ ነን ዩኤስ ኣብዚ ብደንቢ ክንዕዘብ ዝግበአና ታክስ የብልናን ይኹን በር ምንም ከሕልፍና ይኽእል እንድሕር ዘይመናና ያላ ቦታ እዚኣ ማለት 00 እና ኬድና እውን ሙክሮ እስቲ ሕልፈና ዲ ሕልፈና አይ ሕልፈና ንሱ እውን ኦሬዲ ከሕልፈና ይካለን ሶ እንታይ ኢና ክንገብር ኣብዚ ራንደም ቁጽሪ ክንህብ ማለት እዩ ስለዚ ራንደም ቁጽሪ ቢያንስ 8 ዝኣኽሉ ከምዚ ኣነ መሊእ ዘለኹም መሰረት ገይርኩም ራንደም ዝኾነ ቁጽሪ ትመልኡ ማለት እዩ ነቱ ታክስ ፔየር ትኾንኩም ጽቡቕ ታክስ ፔየር ካርድኩም ዘላ ቲን ነምበርኩም ተእምቱ እንተዚ ኮይንኩም ግን ያው ታሚሽ እዚ መጸልና ስመጸልና እዚ I certify that I have the capacity to sign for the person identified on line of the form ዝሎ ስለዚ ኣነ ብቀይን ምፍራም ዝብሎ ስምኩም ተእትዩ so date ኣውቲልኩም ዘሎ ኦሬዲ ባዕድ ስለዘተ ሳብሚት ትልወት ፎርም ማለት ትክክለኛ አይት ፎርም ኤግዚት ኢንተርቪው ትልዎ ቫሊዴትድ ገይርኩም ዘሎ ታክስ ፕሮፋይል ሞሊና ኣሎ so ስለዚ applicable withholding rate ገና ስለሰይ ስራሕና ምንም የለን ማለት እዩ ስለዚህ ተኸታተልቲ አዶ ቻናል ያው ነዚ ዝመስል ናይ አማዞን አፍሊት ፕሮግራም ንምዝጋብ ወይ ከዓ አፍሊት ፕሮግራም ሊንክ ንምርካብ ማለት እዩ እዚ ሊንክ ኢና ንረክብ ካብዚ ኩሉ ግዜ በታ ሊንክ መሰረት ገርና አውሒት ክነሸሽጥ ፐርሰንት ክንረክብ ማለት እዩ ስለዚህ በኦንላይን ስራሕትና ክንሰርሕ ማለት እዩ كبرات تعزبتي تا فيديو كاميرا خيبكم استريتوهم او كومنت صحفوا لي سبسكرايب زي غوركم لما سبسكرايب شير بمغار نخالوت نخبصح نغبر قدم حزيز هاكم لنا هنا صايريتوهم ان مسغنكو تا چانل دما حبرنا نعبيا اقصال دما كالي تمسسل تحستو نعاخم يمهر يوم الى زحسهم حيزلكم قرب يمو يعني لي سنه يغزن خنلكم دما تمنيتاي